ደጋጊምኪ ድመቒ ከም ሓቂ። ወዲ ሰብ ዝዘርኦ እዩ ዝሓፍስ። ኣብ 2015 ዓመተ ምህረት ከም ሰበይ ብማእኸላይ ባሕሪ ሰንጢቐ ናብ ሃገራት ኤውሮጳ ዝኣተኹ። ኣብቲ እዋን እቲ ወዲ 16 ዓመት ምንባረይ ብዙሕ ናይ ህይወት ኣፍልጦ ኮነ ተመኩሮ ኣይነበረንን። ኣተዓባብያይ ኣዝዩ ብዝኸፍአን ኣስካሕካሕን ብምንባሩ፣ ኣብ ዝባነይ ዘስረጾ ስምብራት በሰላን ኣብዚ ሕጂ እዋን ክገልጾ ኣዝዩ ይኸብደኒ። ሕልናይ እውን ኣይገብረለይን፣ ዓቕሚ እውን ኣይክረክብን እየ። ነቦይ ወላዲየይ ደኣ እምበር ኣቦይ ክብሎ ዘሎ ተኽእሎ ከም ናይ ሰማይን ምድርን ርሕቐት እናሃለዎ እዩ። ኣቦውነት ኣይነበረን፣ ኣደውነት እውን ኣይነበረን። ኩሎም ግቡኦም ብልክዕ ኣይተዋጽኡን። ምዃን ከኣ ካብ ከምዚኦም ዝኣመሰሉ ስድራ ቤት ዝመጸ መንእሰይ ካባይ እንታይ ኣወንታዊ ውጽኢት ከይትጽበዩ። ፍቕሪ ኣደን ኣቦን ዝሓረማ ነብሰይ ንዝኾነ ይኹን ሕማቕ ኮነ ጽቡቕ ከም ግቡኣ ጌራ ካብ ትቕበሎ ውሕድ ኣይኮነን። ወላዲየይ ኣዝዩ ሰኽራም፣ ልዕሊ ዓቐን ሰሰትዩ፣ ቤት ዝርብሽ፣ ብዝተፈላለየ ወልፍታት ዝተበከለ ምንባሩ፣ ኣብ ዝወዓለ ውዒሉ ሰንደልደል እናበለ እዋን ሕላፍ መመጺኡ ነደይ ከም ኣቃትላ ተመን ክቕጥቅጣ የምሲ። ከም ገለ ዓቕለይ ምስ ጸበበኒ፣ ኣቦ ከይትቐትላ እባ፣ ከይትሞተካ እባ ኣብ ዝብለሉ እዋን፣ እንታይ ዲኻ ገዲስካ ብምባል ተመሊሱ ኣብ ዝባነይ የውዕሎ። ከም ዘይወጊሕ የለን። ኣርፍድ ኣቢሉ ይትንስእ እሞ፣ ተሓጻጺቡ ጸጉሩ መሻሺጡ፣ ናብ ቤት ጽሕፈት መንግስቲ ስራሕ ዝኣቱ እንክመስል፣ ናብተን ዝውዕለለንን ዘምስየለንን ባራት ኣስተሪሑ ይኣቱ። ኣቦይ ምስ ከደ፣ ኣደይ እውን ብግዲኣ ሕነ ቀራናት ንጓዕማማት ጌራቶ፣ ብዘይጠቅም ኣማሳሚሳ ሕርቃን ኣብ ዝባነይ ተውዕሎ። ነቦይ ዳርጋ ዝረኸበት ግዲ ዝመስላ ነይሩ፣ ዝርንዛሕ እናነባዕኹ ትገድፈለይ የብላን። ጨካን፣ ሰኽራም፣ ብብዙሕ ወልፍታት ዝተማራስሐ ኣቦ ዘለዎ ቤት ኩሉ ግዜ ሰላም የብሉን፣ ቅሳነት ኣይትረክብን እያ። ይትረፍ ብሰላም ክነብራ፣ ልዋም ለይቲ እውን ደቆስኩሉ ግዜያት ኣይነበራን። ዘዝተዋሃበካ ኢኻ ተልዕል፣ መሪጽካ ኣይትውለድን ኢኻ። ዕድል እንተጌርካ ብሩኻት ስድራ ይህልዉኻ። ከምዚ ኸማይ ኮንካ ፍጥር ክትብል ብስቓይን ብስጭትን ንህይወት ዝተላመድካያ ግን በቃ ዕድልካ እዩ። ናይ ሰላምን ፍቕርን መዝሙር ኣይተዘመረልካን፣ ናይ ኣቦን ኣደን ሕቑፎ ተነፊግካ። ከም ኩሉ መሰረታዊ ሰብኣዊ መሰላት ዘለካ ኣይመስለካን። ዝደለኻዮ ኸኣ ኣይትሓትትን። እታ እንኮ ኣማራጺ ዘላትካ ብሓይልኻ ድሌታትካ ምርካብ እዩ። መተዓብይተይን መማህርተይን ብላግጽን ንዕቐትን ኣንታ ወዲ ድኻ፣ ወዲ ዝሰኽራም ሰብኣይ፣ ንስኻ እንታይ ጽቡቕ ነገር ኣፍሊጥካ እናበሉ ምስለይ ይነግሩኒ ነበሩ። ንነብሰይ ኣዝየ ዝፈንፈንኩሉ ግዜ ነይሩ። ብኻ ተዘይፍጠር ምሓሸኒ ዘይበልኩ እውን ኣይኮንኩን። ወለድኻ ዘይወልዑልካ ፋኑስ፣ ኣብ ቤትካ ዘይተተኽለት ቀንዴል፣ ካብ ጎረቤት እትረኽቦ ብርሃን ኮታ ኣይክህሉን እዩ። ናጽነት ምዕራባውያን ሃገራት ምስቲ ዝዓበኹሉ ግህሰት መሰረታዊ ሰብኣዊ መሰል ክቃደወለይ ኣይከኣለን። ተሓዋዊስኒ፣ ጓን ኮይንኒ። በቲ ሓደ ሓርነት ክጓናጸፍ ከለኹ፣ በቲ ካልእ ወገን ከኣ ናብ ሓደጋ የቃልዐኒ። ኣብ እዋን ትምህርቲ ሰጥ ኢለ ትምህርተይን ዕላማይን ክከታተል ኣይከኣልኩን። ናጽነተይ ግን ምስ መስተን ዘይተደለየን ወልፍታት ክላለዮ ክኢልኒ። ተመሃራይ ኮይንካ ንወልፍታት ኩሎም ድሌታትን ዘማልእ ገንዘብ ብቐሊል ክትረክብ ኣይትኽእልን። ነዚ ንምርካብ ምህሮ ኣቋረጽኩ። ሰሪሐ ገንዘብ ከም ዝረክብ ሓሰብኩ። ስራሕ እውን ደለኹ። ኣብ ሓደ ትካል ተቖጺረ ስራሕ ጀመርኩ። ቀዳመይቲ ወርሒ ዝመጸኒ ደሞዝ ኣዝዩ ገሪምኒ። ናይ ገዛእ ርእሰይ ናጽነት ደኣ እምበር ናይ ዝኾነ ይኹን ኣካል ሓላፍነት ኣይስምዐንን። ስለዚ ኸኣ ብገለ ምኽንያት ካብ ስራሕ ተሰጎግኩ። ናይ ጥፍኣት ጽርግያ መሊሱ እዩ ዝምቅረካ። እሞ ለከ መተዓብይተይ ኣይትረብሕን ዝብሉኒ ዝነበሩስ ሓቆም እዮም። ናብ ዝኽርታት ቁልዕነተይን ንእስነተይን ተመሊሰ ኣስቆርቆርኩ። ተስፋ ሒዘ ዘይዓበኹ ዶ ሕጂ ሃንደበት ዕዉት መንእሰይ ኮይነ። ብገለ ኣጋጣሚ ኣብቲ ዝሰርሓሉ ዝነበርኩ ትካል ኣትየ። ንብረት ክሰርቕን ክሸይጥን ጀመርኩ። ኩሎም ክፉኣትን ሕማቓትን ነገራት ዝኣመሰሉ ተላለኽዎም። ክትኣትዎም ኣዝዮም ቀለልትን ምቁራትን እዮም። መወዳእታኦም ግን ደም የንብዑኻ ጥራይ ዘይኮነስ ህይወት እውን የኽፍሉኻ እዮም። ጸጋማዊ ጎደና ተኸቲለ ጉዕዞ ጥፍኣት መሊሰ መቀረኒ። ካብ ስድራ ቤተይ ኮነ ፈተውተይ ክስወር ግዜ ኣይወሰድኩን። ዝኾነ ሰብ ዘድልየካ ኣይመስለካን። ኩሉ ብሓይልኻ ዝርከብ ኮይኑ ይስምዓካ። ካብ ዓዲ ናብ ዓዲ ልሙድ ተርእዮ እዩ። ካብ ሃገር ናብ ሃገር ከም መንገዲ ሩባ ክቕይሮ እቲ ቀንዲ ዝመልኮ ጎደና ህይወት ኮይኑ። ንቋንቋታት ሃገራት ኣውሮጳ ምሉእ ብምሉእ እኳ ተዘይበልኩ፣ ብዘይ ጸገም ክረዳድኣኒ ዝኽእል ግን ኣለኒ። በብዝኸድክዎ ቆርጠምጠም ኣይገድፍን። ኣብ ዝኣተኽዎ ሃገር ዘይኮነስ፣ ኣብ ዝሓደርኩላ ከተማ ብዘይ ጓልን መስተን ዝሓድረሉ እዋን ኣይነበረን። ንሓንቲ ጓል ኣንስተይቲ ክላለያ ኣዝዩ ቀሊል ነበረ። ሕፍረት ኮነ ስክፍታ ብመጥባሕቲ ኣውጺኤዮ እየ። ብስርቅን ምድንጋርን ዝመጸ ገንዘብ ጁባይ ዘቕቢቡ ኣሎ። ከም ባህርያት ደቂ ኣንስትዮ ገይረ ዝሓዝክዎ ግን ኣይነበረን። ንሓንቲ ጓል ኣእሚነ ምሳይ ከሕዲራ ኸኣ ዝቐለለ ልሙድ ስራሕ ኣይኮነ። ኣብ ልዕሊ ዝኾነ ይኹን ሰብ ዝሪኦን ዝድንግጾን መርኣያ ኣይነበረንን። ንሓደ ሰብን ንሓደ ተመንን ርእሲ ርእሶም ቀጥቂጥካ ቅተሎም። ንዓይ ኩሎም ሓደ እዮም። ሰብኣውነት ካብ ውሽጠይ ሃዲሙ፣ እንስሳዊ ባህሪ ሒዝኒ። መዓልታዊ ጸሓይ በረቐት ሰኺረን ደንዚዘን ዝርከብ። መዓልታዊ ድራግን ሓሽሽን ብምስሓብ ካብ ነብሰይ ኮብሊለ፣ ካብ ዓለም ርሒቐ የሕልፎ ነበርኩ። ኣብ ጀርመን፣ ስዊዘርላንድ፣ ሆላንድ፣ ሽወደን፣ ዴንማርክ፣ በልጅም፣ ፈረንሳ፣ ኢታሊ ዘለዋ ኣዋልድ ኩለን ኣብ ትሕቲ ቁጽጽረይ ኮይነን ተሰሚዐናኒ። ኣርሓ ኣውሮጳ ብምዃነይ ኣዝዩ ሓበን ይስምዓኒ። ኣብ ኩለን ሃገራት ናይ ዕቑባ መሰል ሓቲተ እየ። ክሳብ ናይ ኢደይ ዓሸራ ዝረኽቦኣ ኸኣ ይሽረፈኒ። ኣብ ኩለን እናዘርኩ እዚ ዘይበሃል ገንዘብ እሓፍስ። ክንደይ መሳክን ደቂ ዓድና እውን ኣታሊለ እየ። ክኾነልክን እየ እናበልኩ ዘለወን ነጊፈን ይህባኒ። እቲ ዝሃብተመ ዕዋላ ክበሃለለይ ተመነኹ። ንኸባቢ 6 ዓመት ዝኸውን ኣብ ዓዘቕቲ ብልሽውና ተሸኺለ ነበርኩ። ሕጂ እንክዝክሮ ንሰይጣን ካብ ስፍርኡ ኣባሪረ ገሃነም እሳት ከተማይ ገበርክዎ። ንዝደለኽዎ ሰብ ከእምኖ ኣዝዩ ቀሊል ነበረ። ሓንሳብ ስራሕ ዲያብሎስ ምስ ትጅምሮ ሙሉእ ሓይልን ስልጣንን እዩ ዘውርሰካ። እንታይ እሞ እዚ ኹሉ እኩይ ጥበብ ከም ሰሎሙን መንገዲ ቅንዕናን ጥበብን ምስትውዓልን እንተዝኾነለይ ዝጥቀመሎም ስልቲ ኣብዚ ማስ ሜድያ ምዝርጋሕ ኣድላዪ ኮይኑ ስለ ዘይተሰምዐኒ ጎስየዮም ክሓልፍ መሪጸ ኣለኹ። ካብ መዓልቲ ናብ መዓልቲ ንጌጋ ብጌጋ እናደራረብኩ ብዘምጻእኽዎም ሽግራት ኣብ ዘይወጽኦ መሓይር ተጸሚደ ክዓብድ ነቢረ እየ። ሓንሳብ ሓንሳብ ነዛ ህይወት ክኣልያ ዝደናደነሉ እዋን ነይሩ። ሕሉፍ ሓሊፍኒ ምሳይ ዝማልኦ ሰብ እንተሎ ገለ ካብቶም ዘሕርቑንን ካብ ድሌተይ ዝኽልክሉንን ዝነበሩ ሃሰው ካብ ምባል ኣይበኾርኩን። ዝገርም እዩ። ብኸመይ ለኪመ ይጠፍእ እምበር ብኸመይ ይነብር ዝብል ሓሳብ ኣይነበረንን። ኣዝዩ ጭካነ ዝመልኦ ሓሳብ ካብ ዝወረኒ ምስ መስተን ብዕልግናን ተመራሳሕኩ። ብድሕሪ እዚ ንዓይ ህይወት ወላ ሓደ ኣይኮነትን። ቁጽረን ብዘይልክዕ ኣንስቲ ሓዳር ከይተረፋ ምሳይ ዘይረን እየን። ዝኾነት ትኹን ጓል ጾታዊ ድሌታተይ ከተማልኣለይ ደኣ እምበር ብዛዕባ ሓዳርን ፍቕርንሲ ፋዕራ ኣይነበረንን። ምውዓለይን ምሕዳረይን ኣብ ባርን ለይታዊ ትልሂትን ኮይኑ። ኣብኡ እንተዘይሃልየ ኸኣ ልዕሊ ዓቐን ይሰቲ እሞ ኣብ ሕክምና ንሳልስቲ ዝቕንየሉ እዋን ነይሩ እዩ። መዓናጦይ ተቖራሪጹ፣ ጨጎራይ ለሚጹ፣ ሳምቡኦይ ተባላሽዩ፣ ኣካለይ ማሲኑ፣ ካብዚ እንተቐጺለ ብህይወት ናይ ምንባር ተኽእሎ ሓጺር ምዃኑ ተነገረኒ። መስተን ሽጋራን ኩሉ ዓይነት ወልፍታት ብሓኪም ተኸልኪለ። ንሓደ ከባቢ 3 ወርሒ ኣብ ሕክምናን ደቂሰን ተኣልየን። ቀንዲ ጸገመይ ግን ሳምቡኦይ ሓሪራ ካብ ስራሕ ወጻኢ ኮይና፣ ልበይ እውን ካብ ንቡር ስራሕ ብውሑድ 50 ሚእታዊት ጥራይ ከም ትሰርሕ ሓኪም ብዝገበሮ መርመራ ውጽኢት ተነጊርኒ። ናይ ኣእምሮ ጸገም ከም ዝገበርኩ እውን ብሜላ ሓባቢሉ ረድአኒ። ሃለዋተይ ኣጥፊኤ፣ ኩሉ ረሳዕኩ። እዚ ኩሉ ስንክልናን ጥፍኣትን መሰረት ኣለዎ። ሕመቕን ድኽነትን እኳ ተሃለወኒ፣ ዝተሃነጽኩሉ ጭካነን ኣስካሕካሒ ኣተዓባብያን ግን ዝረኣኽዎ ምድጋመይ ኣየሕምየንን። ጥዕናይ፣ ንእስነተይ፣ ሕልመይ፣ መጻየይ ኩሎም ሃደሽደሽ ኢሎም ፈሪሶም። ህይወተይ ብዓባያ እውን ክትቅጽልን ዘይክትቅጽልን ርግጸኛ ኣይነበርኩን። ሕብረተሰብና ገለ ክፋል ባህሉን ክብርታቱን ገዲፍካ ብዙሕ ዝኽለስን ዝእለን ልምድታት ኣለዎ። እዚ ኸኣ ትርጉም ሰብኣውነት፣ መሰል፣ ናጽነት፣ ሓርነትን ገዛእ ርእስኻ ዘየስተምህርን ዘይሕሉን ሕብረተሰብ እዩ ዘለና። ወዲ ድኻን ዘኽታምን እንተኾይንካ፣ በብዝኸድካዮ ትጽፋዕን መጻወቲ ደቂ ዓድን ኢኻ ትኸውን። እዚ ኸኣ ደረጃ ብስለት ሓደ ሕብረተሰብ ክሳብ ክንደይ ደኺሙ ከም ዘሎ ዘርእየካ እዩ። ኣብታ ሓኪም ዝሃበኒ ዓራት ጥንቅልዒት ብምዃን ኦንፍጅን ኣብ ጸጋመይቲ ኢደይ ኣትኪለ ተጻጊመ ዛንታይ ብምጽሓፍ እንሆልኹ ይጸውየኩም። ኣብዛ ህሞት እዚኣ ቅልል ዝበለ ንህይወት እተጥፍኣለይ መንገዲ ኣይረኸብኩን። እተን ነርሳት ብደቂቕ እከታተለኒ። ኣነ ብህይወት ሃልየ እንታይ ከፍርየለን ኢለን እየን ክንድዚ ዝከታተለኒ? ንነብሰይ ሓተትክዋ። ትርጉም መሰረታዊ ሰብኣዊ መሰላተይ ጥራይ እዩ ዝገብረን እምበር፣ ወዲ ሓውቦአን ዶ ወዲ ሓትነአን ኮይነ እየን? ባዕለይ ዘልዓልክዎ ሕቶ ባዕለይ መለስክዎ። ሓንሳብ ነቲ ኦንፍጅንን ነቲ ናይ ምስትንፋስ ዝሕግዘኒ ዝነበረ ተተኺሉ ዝነበረ ኩሎም ቀናጢሰ ደርበኽዎም። ድሕሪ ደጊም ናይ መወዳእታ ምዕራፍ ህይወት ኢለ እውን ሰመኽዋ። ኣብ ገነት እኳ ወላ ተናሲሐ እውን ኣይምተፈቐደንን። ሲኦል ግን ካብ ኣውሮጳ ዶ ክትከፍእ ኢለ ባዕላዊ ግምት ሃብክዎ። ህይወት መሊሳ ኣጽለለትኒ። ብቕልጡፍ ክኸይድ ደለኹ፣ ከምኡ ኸኣ ፈተንኩ። ኣዝዮም ምክትታል ይገብሩለይ ስለ ዝነበሩ፣ ማዕጾ ከፊቶም ክልተ ጓልን ወድን መጹኒ። ድሕሪ ሕጂ ብህይወት ክነብር ድልየት የብለይን። ኩሎም ውሽጣዊ ኣካላተይ ቀቲለዮም እየ። ሕጂ እንታይ ግበር ትብሉኒ ኣለኹም? ብህይወት እንተቐጺለ፣ እዚ ንብዙሓት ዓመታት ዘጥፋእክዎ ክሕተተሉ ኣይደልን እየ። ሞት ጥራይ እዩ ዕጫይ። ንነብሰይ ባዕለይ ምፍራደይ ቅኑዕን ሓቅን እዩ። ልዕለይ ኣበሳን ክፍኣትን ዝፈልጣ የልቦን። ናይ መጥባሕቲ ሓኪም መጺኡ ግቡእ ሕክምናን መጥባሕትን ኣካየደ። ደንዚዘ ብምንባረይ ግን እንታይ ተገይረ ኣይፈልጥን። ኣብ ሳልሳይ መዓልቲ መጺኡ፣ ተሃሲኻ እኳ እንተኾንካ፣ ብግቡእ መድሃኒትካ እንተወሲድካ፣ ናይ ምንባር ዕድል ኣለካ ብምባል ከደ። ብድሕሪ እዚ ሓኪም ናይ ስነ ኣእምሮኣዊ መጺኡኒ። ኣብየት ክእለት ኣዘራርባ፣ ኣዝዩ ተገሪመ ጽን ኢለ ሰሚዐዮ። ኣቦይን ኣደይን ብኸምዚ ጥበብ ገሲጾም ተዘዕብዩንስ ኣበይ ምሃለኹ? ንድሕሪት ተመሊሰ ኣብ ባሕሪ ሓሳብ ጠሓልኩ። ብውሕሉል ቃላቱ ንኣእምሮይ ሓጸቦ። ንእሽቶ ጭራ ብርሃን ህይወት ንኽረክብ ተስፋ ኣስነቐኒ። ንግሆ ንግሆ እናመጸ የስተምህረንን የዘናግዓንን ኣሎ። ከም ንቡር ክሓስብ ገይሩኒ። ለከ ሰብ ይሰርሕ እዩ። ኣእምሮ ወዲ ሰብ ከኣ ይሕጸብ እዩ። ኣካለይ ንምሕዳስ ኩሎም በብሞያኦም ዓቢ ኣበርክቶ ገበሩ። ዝኸበርኩም ነበብትን ዝኸበርኩም ሰማዕቲ ዛንታይን፣ ብግቡእ ነቢብኩም ልባዊ ምኽርኹም ተግሳጽኩምን ክትህቡኒ እላቦ። ብዙሓት ኣሓትን ኣሕዋትን ከኣ ከምዚ ናተይ ሽግር ክህልዎም ስለ ዝኽእል፣ ካብዚ ናትኩም እትህብዎ ልባዊ ምኽሪ ከም ዝመሃሩ ጥርጥር የብለይን እሞ፣ ምኽርኹም ኣይፈለየኒ። እቶም ሰብኡት ዝኾንና ዝስምዓና ኣቦነት ይጎድለና እዩ። እተን ኣንስቲ ዝኣኸልክን እውን ኣደውነት ይጎድለክን እዩ። ካብ ስምዒት ወጺእና ብልቦና ንሕሰብ። ሓላፍነት ናይታ ስድራ ጥራይ ዘይኮነ፣ ሓላፍነት ንእንምስርቶ ቀጻልነት ወለዶ ንርአ። እንታይ ክህልወኒ ዘይኮነ፣ እንታይ ክገድፍ ምባል ክንላመድ ይግባእ። ሰብ ብሰብኣውነቱ ካብ እንስሳ ይፍለ። ሕልናና ብግቡእ ንረድኣዮን ነስርሓዮን። ለውሃት፣ ፍቕሪ፣ ሓልዮት ከይሃድመና ንከናኸኖ። ተተፋቒርናን ተተላዚብናን ሽግር ዝበሃል ኣይክህሉን እዩ። ኣብ ዝርርብ ንእመን። ብስነ ሓሳብ ኮነ ብስነ ልቦና ንነጋገድ። መሰረት ኩሉ ነገር ናይ ወለዲ ስነ ልቦና እዩ። ናይዛ ዓለም ዕንደራ ናብ ቅሉዕ ጥፍኣት እዩ ዝወስደካ። ሰላምን ጥዕናን እናተመነኹ፣ ብህይወት እንተሃልየ ንልቦናውን ሓላፍነታውን ምኽርኹም ነቢበ ተስፋ ክሰንቕ እየ። ዕድል ተዘይገይረ ኸኣ በዘን ናይ መወዳእታ ለበዋን ክፋነወኩም መሪጸ ኣለኹ። ወዲ ሰብ ዝዘርኦ እዩ ዝሓፍስ፣ ብጽሒተይ ከኣ ንሱ እዩ። ጸሓፊ ዛንታ ተኽሉ ተስፋገርግሽ። ሓንቲ ዓባይ ወርሒ ብዙሓት ከዋኽብቲ፣ ጽረ ናይ ጸላም መብራህቲ ናይ ለይቲ፣ ሽፋን ዓይኒ ቀንጢጦም ዝውግዱን ጸልማት፣ ወርሕን ከዋኽብትን ናይ ጠፈር ፍጡራት። ኣይ ምስቲ ብርሃኖም ቅርጾም ተፈታዊ፣ ስልማት ናይ ሰማይ ተፈጥሮ ባህርያዊ፣ ባዕሎም ንባዕሎም እናተደራረቡ ነዛ ጸልማት መሬት ብርሃኖም ይህቡ፣ ብርሃኖም ይዝንቡ። ሓደ ሓደ ግዜ ጸላም ደበና ይሽፍኖም፣ የጠራጥሩኻ የለውን ግዲ ትብሎም። ዋልታ ናይ ብንፋስ ተነጺጉ ምስ ተደፍአ ደበና፣ ተሰሊሞም ትሪኦም ክተኑ ብባና፣ ክተኑ ናባና። ሓንቲ ዓባይ ወርሒ ብዙሓት ከዋኽብቲ፣ ጸረ ናይ ጸላም መብራህቲ ናይ ለይቲ፣ ሽፋን ዓይኒ ቀንጢጦም ዝውግዱን ጸልማት፣ ወርሕን ከዋኽብትን ናይ ጠፈር ፍጡራት። ወርሕን ከዋኽብትን መብራህቲ ናይ ሰውራ፣ ናይዛ ዝባደመት መሬት ምጭውቲ ኤሪትራ፣ ዋልታ ናይ ሓፋሽ ግምጃውያን ተቓለስቲ፣ ምንጪ ናይ ብርሃንና ንሶም እዮም ከዋኽብቲ፣ ንሶም እዮም ቶም መብራህቲ። ዋልታ ናይ ሓፋሽ ግምጃውያን ተቓለስቲ፣ ምንጪ ናይ ብርሃንና ንሶም እዮም ከዋኽብቲ፣ ንሶም እዮም ቶም መብራህቲ።